ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 25 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ሆስፒታል ሓሊበት ንግዳያት ቃጸሎን ናይ ዓጽሚ ጸገማት ዘለዎምን ሕክምናዊ መጥባሕቲ ይካየድ ኣሎ። ኣብ ንኡስ ዞባ ማይ ምነ ገስጋስ መደብ ትምህርቲ ንዓበይቲ ተገምጊሙ። ኣብ ባልዋ ናብ ካልኣይ ደረጃ ኣገልግሎት ትምህርቲ ምጅማሩ ንቐጻልነት ትምህርቲ ዓቢ ባብ ኣርሕዩ። ኤውሮጳዊ ሕብረት ኣብ ዋጋ ዝሽመት ጋዝ ገደብ ንምግባር ዘካየዶ ኣኼባ ፍረ ኣይተረኽቦን። ኣብ ቡርኪና ፋሶ ልዕሊ 1 ሚልዮን ተምሃሮ ካብ መኣዲ ትምህርቲ ክእለዩ ተገዲዶም ከም ዘለዉ ተሓቢሩ። ቱርኪ ኣብ ሶርያ ዘካየደቶ ደብዳብ ኣብ ልዕሊ ወተሃደራት ኣሜሪካ ቀጥታዊ ስግኣት ከም ዝነበሮ ፔንታጎን ኣተሓሳሲቡ። ዝርዝራት ዜና። ብምትሕብባር ኤርትራውያንን ጀርመናውያን ክኢላታት ብሓደጋታት ሓውን መኪናን ንዝተጎድኡ ከምኡ እውን ተፈጥሮኣዊ ናይ ዓጽምን ጭዋዳታትን ስንክልናን ዘለዎም ዜጋታት መጥባሕቲ ኣብ ሆስፒታል ሓሊበት ይካየድ ኣሎ። ወኪል ኤሪና ናዝሬት በይን ብመልክዕ ጸብጻብ ንዘዳለወቶ ትሕዝቶ ሚካኤል ተኽላይ ከቕርቦ እዩ። ኣብ ሆስፒታል ሓሊበት ብምትሕብባር ኤርትራውያንን ጀርመናውያንን ክኢላታት መጥባሕቲ ንግዳያት ቃጸሎ ከምኡውን ብሓደጋ መስበርቲ ዘጋጠሞምን ተፈጥሮኣዊ ስንክልና ዘለዎምን መጥባሕቲ ይካየድ ኣሎ። ሜዲካል ዳይሬክተር ሆስፒታል ሓሊበት ዶክተር ልኡል ባንተይርጋ ንኤሪና ኣብ ዝሃቦ ሓበሬታ፣ እቲ ዝካየድ ዘሎ መጥባሕቲ ብሓዊ ንዝነደዱ፣ ሓደጋ መኪና ንዘጋጠሞምን ተፈጥሮኣዊ ናይ ዓጽምን ጭዋዳታትን ስንክልና ንዘለዎምን ከም ዝሽፍን ብምጥቃስ፣ ንኣገዳስነት ናይቲ መደብን ዝግበር ዘሎ ምትሕብባርን ገሊጹ። ክኢላ መጥባሕቲ ዓጽምን ጅማትን ዶክተር ሰለሙን ጸጋይ ድማ፣ እቲ መጥባሕቲ ኣብ ኢድን እግርን ከጋጥም ካብ ዝኽእል ናይ ዓጽሚ ምግሃጽን ምቑራጽን ንምድሓን እውን ከም ዘጠቓልል ብምሕባር፣ ሓካይም ጀርመናዊ ትካል ሃመር ፎርም ጎኒ ጎኒ እቲ ሕክምናዊ ሓገዛት ፍልጠቶም ኣብ ምትሕልላፍ ልዑል ኣበርክቶ ይገብሩ ከም ዘለዉ ኣብሪሁ። ክኢላ ሕክምና ቃጸሎን መጥባሕትን ኣቶ ከሰተ ብርሃነን ሓላፊ ክፍሊ ቃጸሎ ኣቶ ፋሲል ገብሩን ብወገኖም፣ ኣብ ውሽጢ ክልተ ሰሙን መርመራ ካብ እተገብረሎም 161 ሕሙማት፣ ነቶም 92 ነዊሕ ሰዓታት ዝወሰደ መጥባሕቲ ከም እተኻየደሎም ብምግላጽ፣ ናይ ኤሌክትሪክ ይኹን ጋዝ ሓደጋ ንዘጋጠሞም ብቕልጡፍ ናብ ትካል ጥዕና ምውሳድ ክልመድ መኺሮም። ኣብዚ መደብ ዝሳተፉ ዘለዉ ጀርመናውያን ክኢላታት ኣባላት ሃመር ፎርም፣ ካብ 2001 ጀሚሮም እናተመላለሱ ሞያዊ ኣበርክቶን ናይ ተመክሮ ምልውዋጥን ናይ ቴክኖሎጂን ምስግጋርን ዝገብሩ ኮይኖም፣ ኣብ መጻኢ ኣብ ዓመት ክልተ ግዜ እናመጹ ክቕጽልዎ ምዃኖም ኣረጋጊጾም። ኣብ ጁባ፣ ደቡብ ሱዳን፣ ሓደጋ ኤሌክትሪክ ዘጋጠሞን ኣብዚ ቅንያት እዚ መጥባሕቲ ዝተገብረሉን ኣቶ ነጋሲ ቀለታ፣ ብዝረኸቦ ሕክምናዊ ረድኤትን ክንክንን ኣብ ጥዕንኡ ርኡይ ለውጢ ከም ዘምጸ ጠቒሱ፣ ንዝተገብረሉ ሓገዝ ኣመስጊኑ። ኣብ ንኡስ ዞባ ማይ ምነ ብሰንኪ ማሕበረ ቁጠባዊ ጸገማትን ሰበኽ ሳግማዊ መነባብሮን ኣብ ግቡእ ዕድሚኦም ናይ ትምህርቲ ዕድል ዘይረኽቡ ዜጋታት ብመደብ ትምህርቲ ንዓበይቲ መሃይምነት ከጥፍኡ ዝካየድ ዘሎ ጻዕሪ ዝግምግም ርክብ ብ18 ሕዳር ተኻይዱ። ኣብቲ ገምጋም ኣብ ዓመተ ትምህርቲ 2021-2022 ካብ ዝተመዝገቡ እቶም 80 ሚእታዊት ትምህርቶም ብዝግባእ ተኸታቲሎም ክዛዝሙ እንከለዉ ዝምስገን ለውጢ ምዃኑ ተሓቢሩ። ሓላፊ መደብ ትምህርቲ ንዓበይቲ ኣብቲ ንኡስ ዞባ መምህር ሓደራ ተስፋማርያም ኣብ ዘቕረቦ ጸብጻብ፣ ኣብቲ መደብ ዝተጠርነፉ ካብ ቀዳማይ ክሳብ ሳልሳይ ደረጃ ዝመሃሩ ኣብ ስሩዕ ትምህርቲ ዘይሳተፉ ልዕሊ ዕድመ ምዃኖም ጠቒሱ፣ ካብኣቶም ትምህርቶም ዝዛዘሙ 71 ሚእታዊት ናብ ዝቕጽል ደረጃ ከም ዝሓለፉ ኣብሪሁ። ኣብቲ ንኡስ ዞባ 42 ነቑጣታት ትምህርቲ ንዓበይቲ ከም ዘለዋ፣ እንተኾነ ግን እተን ግቡእ ናይ ምምሃርን ምስትምሃርን ንጥፈታት ዝዓማ 35 ጥራይ ምዃነን ብምጥቃስ፣ ኣብ መጻኢ እቲ ጸገማት ተለልዩ ንኽውገድ ዝምልከቶም ኣካላት ብፍላይ ከኣ ምምሕዳራት ከባቢ ግቡእ ክትትል ክገብሩ ኣተሓሳሲቡ። ኣብ መወዳእታ መምህር ሓደራ መደብ ትምህርቲ ንዓበይቲ ዕላምኡ ንኽወቅዕ ኣበርክቶ ንዝገብሩ ዘለዉ ኣካላት ምምሕዳራት፣ ግንባር፣ ባይቶን ሃማደአን ብምምስጋን፣ ደግሲ መሃይምነት ንኸየጋጥም ዝሕግዛ ናይ ኣብያተ ንባብ ነቑጣታት ዝተኣታተዋሉ ባይታ ክፍጠር ተላብዩ። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ኣብ ዝሃቦ መዛዘሚ ቃል፣ ምዕባለ ሕብረተሰብ ብትምህርቲ ስለ ዝረጋገጽ፣ ስድራ ቤታት ነዚ ብዝግባእ ተገንዚበን ንደቀን ናብ ግቡእ ዕድሚኦም ናብ መኣዲ ትምህርቲ ክልእኻ ኣተሓሳሲቡ። ኣብ ንኡስ ዞባ ዒላ በርዕድ እትርከብ ናይ መባእታን ማእከላይን ቤት ትምህርቲ ባልዋ ናብ ካልኣይ ደረጃ ምዕባያ ኣብ ቀጻልነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ዓቢ ኣስተዋጽኦ ከም ዘለዎ መምህራን፣ ተምሃሮን ወለድን ገሊጾም። እታ ቤት ትምህርቲ ኣብ መባእታ ማእከላይን ደረጃ ጥራይ ተሓጺራ ብምንባራ፣ ናብ ካልኣይ ደረጃ ዝሓለፉ ተምሃሮ ብሰንኪ ማሕበረ ቁጠባዊ ጸገማት ናብ ካልእ ከባቢ ክኸዱ ይጽገሙ ምንባሮም፣ በዚ ምኽንያት ድማ ብዙሕ ናይ ምቁራጽ ተርእዮታት ከም ዝነበረ እቶም ወሃብቲ ርእይቶ ሓቢሮም። ርእሰ መምህር እታ ቤት ትምህርቲ መምህር ዓብዱርሒም መሓመድ ኑር፣ እታ ኣብ ባልዋ ዝተደኮነት ቤት ትምህርቲ ካብ ዓድታት ቀረጫ፣ ዓንቀር፣ ዓዲ ነደለ፣ ሽዕር ሕድራይ፣ ሃብረንቀቓን ሕመረትን ዝርከበአን 13 ዓድታት ንዝመጹ ተምሃሮ ኣገልግሎት ከም እትህብ ብምሕባር፣ ርሕቀት ዓድታት እቲ ቀንዲ ጸገም ኮይኑ ምጽንሑ ኣረዲኡ። እታ ኣብ 1999 ብኣስታት 120 ናይ መባእታ ተምሃሮ ዝጀመረት ቤት ትምህርቲ፣ ኣብ 2015 ናብ ማእከላይ ደረጃ ከም ዝዓበየት፣ ሎሚ ዓመት ድማ ናብ ካልኣይ ደረጃ ንምብራኽ ዘኽእላ ትሕተ ቅርጺ ከም እተማልኣላ ብምሕባር፣ ኣብዚ እዋንዚ ቁጽሪ ተምሃሮኣ ናብ 1300 ከም ዝዓበየ ኣፍሊጡ። መምህር ዓብዱርሒም ኣብ መወዳእታ፣ ብቑዕን ብሉጻትን ተምሃሮ ንምፍራይ ኣብ ዝካየድ መስርሕ ተሳትፎ ኩሎም ኣካላት ክዓዝዝ ተላብዩ። ኣብ 13 ምምሕዳራት ከባቢ ንኡስ ዞባ ባረንቱ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣብቲ ኣብ ምምሕዳራት ከባቢ ኣምታ፣ ኣሸቲ፣ ዳሰ፣ ሻካት፣ ሲሲማ፣ ሶሰና፣ ባድመ፣ ዓናጉለ፣ ፎሮ ዓናጉለ፣ ኩልኩ፣ ሰላም፣ ባዶ 1ን ባዶ 2ን ከምኡውን ፍትሕን ቢያራን ዝተኻየደ ምርጫ፣ 10 ደቂ ኣንስትዮ ዝርከብኦም 30 ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ከም እተመርጹ ግዝያዊ ኣመሓዳሪ ንኡስ ዞባ ባረንቱ ገሊጹ። ኣቶ የማነ መሓሪ ኣብ ስራሕ ንዝነበሩ ድሕሪ ምምስጋን፣ ሓደስቲ ዝተመርጹ ኣብ መደባት ልምዓት እወታዊ ለውጢ ንምምጻእ ብትግሃትን ተወፋይነትን ክነጥፉ ብምልባው፣ ብውሽጣዊ ዓቕሚ ምምሕዳር እቲ ንኡስ ዞባ ዝተዳለወ ስልጠና ክውደበሎም ምዃኑ ሓቢሮም። ሓደስቲ ዝተመርጹ ኣመሓደርቲ ከባቢ ብወገኖም፣ ዝተሰከምዎ ረዚን ሓላፍነት ተገንዚቦም፣ ውዳበ ህዝቢ ብምሕያል ኣብ ከባቢኦም ዝሰላሰል ልምዓታዊ መደባት ንምዕዋት ብተወፋይነት ከም ዝሰርሑ ኣረጋጊጾም። ድሕሪ ሓጻር መሰጋገሪት ዝቐርብ ሃገራዊ ዜናታት እዩ። ክቡራት ተዓዘብትና፣ ምሳና ጽንሑ። ኣብ ዜናታት ወጻኢ፣ ኣባል ሃገራት ኤውሮጳ ሕብረት ነቲ ብልዑል መጠን ንሂሩ ዘሎ ዋጋ ባህርያዊ ጋዝ መግትኢ ንምግባር ትማሊ 24 ሕዳር ዘካየዶ ኣኼባ ብዘይ ፍረ ከም እተበተነ ተቓሊሑ። ኮሚሽን ኤውሮጳ ን1 ሜጋዋት ሰዓት ብሕሳብ 275 ዩሮ ክዕደግ ዝብል ናይ ዋጋ ገደብ እዩ ኣሚሙ። 15 ኣባላት እቲ ሕብረት ነቲ ናይ ዋጋ ገደብ እኳ ደገፈን እንተገለጻ፣ ዛጊት ኣብ እታው ባህርያዊ ጋዝ ሩስያ ልዑል ምርኮሳ ዘለወን ጀርመንን ሆላንድን ዝርከበአን ሃገራት ግን ኣብቲ ጉዳይ ዘለወን ስክፍታታት ብምግላጽ ተቓዊመንኦ። በዚ ምኽንያት ኤውሮጳዊ ሕብረት ኣብቲ ጉዳይ ተወሳኺ ዝርርብ ክካየድ ንዝመጽእ ወርሒ ታሕሳስ ቆጸራ ሒዙ ኣሎ። ኤውሮጳዊ ሕብረት ብጉዳይ ዩክሬን ኣሳቢቡ ኣብ ልዕሊ ሩስያ ድሕሪ ዝወሰኖ እገዳታት፣ ሩስያ ተጻረርቲ ዝበለተን ሃገራት ዝገብርኦ ሸመተ ነዳድን ባህርያዊ ጋዝን ብባጤራኣ ሩበል ክኸውን ምውሳና ዝዝከር እዩ። እዚ ድማ ንዋጋ ባህርያዊ ጋዝ ኣብ ኤውሮጳዊ ሕብረት ብምንሃር ንቁጠባዊ ዝቕባበ እቲ ዞባ ከም ዘጋደዶ እዩ ዝግለጽ። ሩስያ ብተወሳኺ ኣብ ልዕሊ ዋጋ እታው ባህርያዊ ጋዝ ገደብ ክግበረሉ ዝወሰና ሃገራት ኤውሮጳ እትገብሮ ሰደድ ነዳዲ ክተቋርጾ ምዃና ኣጠንቂቓ ብምህላዋ፣ እቲ ጉዳይ ንኤውሮጳዊ ሕብረት ናብ ዝኸፍአ ቁጠባዊ ቅልውላው ከይሸሞ ከም ዘስግእ እዩ ዝሕበር ዘሎ። ኣፈኛ ሚኒስትሪ ጉዳያት ወጻኢ ሩስያ ኣብ ዝሃበቶ መግለጺ፣ እቲ ናይ ገደብ ዋጋ እማመ ተግባራዊ ምስ ዝኸውን፣ ኣህጉራዊ ዕዳጋታት ናይ ቀረብ ሰንሰለት ብኸቢድ ብኣሉታ ከም ዝጽሎ ኣረዲኣ። ኣብ ቡርኪና ፋሶ ሽበራዊ መጥቃዕትታት ብዝፈጠሮ ስግኣት ልዕሊ 1 ሚልዮን ተምሃሮ ካብ መኣዲ ትምህርቲ ክእለዩ ተገዲዶም ከም ዘለዉ መንግስቲ ቡርኪና ፋሶ ገሊጹ። በቲ ኣብታ ሃገር ጎረባብታን እናዛየደ ዝመጽእ ምንቅስቓስ ሽበራውያን ጉጅለታት ልዕሊ 5700 ኣብያተ ትምህርቲ ከም እተዓጸዋ ዘነጸረ እቲ ሓበሬታ፣ ብሰንኩ ልዕሊ 28,000 መምሃራን ብኣሉታ ከም እተጸልዉ ኣረዲኡ። ብሰንኪ ተደጋጋሚ መጥቃዕትታት ጸጥታ ዞባ ምዕራብ ኣፍሪቃ ብሓፈሻ፣ ቡርኪና ፋሶ እትርከቦ ዞባ ሳሕል ድማ ብፍላይ እናንቆልቆለ ይመጽእ ከም ዘሎ ዝጠቐሱ ጸብጻባት፣ ህጻናት ኣዴታትን ቀንዲ ተሃሰይቲ ምዃኖም ይሕብሩ። ኣብ ቡርኪና ፋሶ ልዕሊ 9 ዓመት ኣቑጺሩ ዘሎ ተርእዮታት ሽበራ፣ ልዕሊ 2000 ሰባት ክቕተሉ እንከለዉ፣ ኣስታት 2 ሚልዮን ከም እተመዛበሉ ውድብ ሕቡራት ሃገራት ምግላጹ ዝዝከር እዩ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ዞባ ሳሕል እናዛየደ ዝመጽእ ዘሎ ሽበራዊ ተግባራት ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ። ቱርኪ ኣብ ልዕሊ ኣብ ሶርያ ዝርከብ ዕላማታት ዕጡቓት ኩርዳውያን ዘካየደቶ ደብዳብ ነፈርቲ ኲናት፣ ኣብ ልዕሊ ኣብታ ሃገር ተዋፊሮም ዘለዉ ኣባላት ሰራዊት ሃገሩ ቀጥታዊ ስግኣት ከም ዝነበሮ ሚኒስትሪ ምክልኻል ኣሜሪካ ፔንታጎን ትማሊ 24 ሕዳር ኣተሓሳሲቡ። ቱርኪ ነቲ ወተሃደራዊ ወፍሪ ክተካይድ ዝድግፍኣ ጸጥታዊ ስግኣት ኣሜሪካ ከም እትግንዘቦ ዝሓበረ ኣፈኛ ፔንታጎን፣ እንተኾነ ግን ኣብ ልዕሊ ሽበራዊ ጉጅለ ዳዕሽ ንዝተረኽበ ዓወታት ኣብ ሓደጋ ዘውድቕ ምዃኑ እዩ ገሊጹ። ኣሜሪካ ልዕሊ 900 ወተሃደራት ዝሓቖፈ ሓይሊ ኣብ ሶርያ ኣዋፊራ ከም ዘለዋ እዮም ወግዓውያን ጸብጻባት ዘነጽሩ። ኣሜሪካ ነዚ መግለጺ እዚ ተውጽእ ዘላ፣ እቶም ብኣኣ ዝድገፉ ዕጡቓት ሶርያውያን ኩርዳውያን፣ ቱርኪ ኣብ ልዕሊ ዕላማታት ተካይዶ ዘላ ደብዳብ ንምሩኻት ዳዕሽ ንዝግበር ሓለዋ ብኣሉታ ጸልይዎ ከም ዘሎ ኣብ ዝሕበረሉ ዘሎ እዩ። መንግስታት ሩስያ፣ ሶርያን ዒራቕን ብወገኖም ነቲ ቱርኪ ኣብ ሶርያን ዒራቕን ዘካየደቶ ደብዳብ ኮኒኖምዎ እዮም። ፕረዚደንት ቱርኪ ረሲፕ ጠይብ ኤርዶጋን፣ ሃገሩ እቲ ተፈጢሩ ዘሎ ጸጥታዊ ስግኣት ክሳብ ዘየብቅዐ ኣብ ውሽጢ መሬት ሶርያ ተካይዶ ዘላ ወተሃደራዊ ወፍሪ ብዝሓየለ መልክዑ ከም እትቕጽሎ ምግላጹ ዝዝከር እዩ። ኣሜሪካ ኣብ ሶርያ ንእተካይዶ ዘላ ዝምታ ነዳዲ ዝቃወም ሰላማዊ ሰልፊ ትማሊ 24 ሕዳር ኣብ ዝተፈላለየ ከተማታት ሶርያ ተኻይዱ። ሰልፈኛታት ቀንዲ ዕላማ ወተሃደራዊ ወፍሪ ኣሜሪካ ኣብ ሃገሮም ዝምታ ጸጋታት ብሓፈሻ ነዳዲ ድማ ብፍላይ ምዃኑ ብምሕባር ጠቕሊላ ክትወጽእ ጸዊዖም። ህዝብን መንግስትን ሶርያ እቲ ግዳማዊ ወተሃደራዊ ወፍሪ ከብቅዕ ተደጋጋሚ ጻውዒት ከቕርቡ እኳ እንተጸንሑ፣ ኣሜሪካ ግን ነቲ ጻውዒት ጸማም እዝኒ ትህቦ ከም ዘላ ይፍለጥ። ብነዳዲ ሃብታም ኣብ ዝኾነ ሰሜናዊ ክፋል ሶርያ ዓስኪራ ዘላ ኣሜሪካ፣ ጸጋታት ንምዝማት ህላወኣ ተስፍሕ ከም ዘላ ናይ ቀረባ ተዓዘብቲ ይጠቕሱ። ብሰንኪ እቲ ምትእትታውን ዝምታን፣ ሶርያ ኣብ ዝሓለፈ 10 ዓመታት ካብ ጽላት ነዳዲ ክትረኽቦ ዝግብኣ ዝነበረ ልዕሊ 100 ቢልዮን ዶላር ከም ዝሰኣነቶ ጸብጻባት ይጠቕሱ። በዚ ግዳማዊ ምትእትታው ዘስዓቦ ኣብ ሶርያ ተፈጢሩ ዘሎ ኩሉ መዳያዊ ቅልውላው ልዕሊ 12 ሚልዮን ሶርያውያን ንሓደጋ ጥሜት ተቓሊዖም ከም ዘለዉ እዩ ዝሕበር። እቲ ቅልውላው ኣብ ቀረባ እዋን ዘብቅዐ ስለ ዘይመስል፣ ብሕጽረት መሰረታዊ ጠለባት ህይወት ናይ ዝጽገሙ ሰባት ቁጽሪ መሊሱ ክዛይድ ከም ዝኽእል ድማ ናይ ቀረባ ተዓዘብቲ ይእምቱ። ኣብ 2021 ኣብ ኤውሮጳ ሕብረት ምስ ብከላ ኣየር ብዝተተሓሓዘ ሕማማት ኣስታት 240,000 ናጽላታት ከም ዝሞቱ ጸብጻባት ሓቢሮም። እዚ ኣሃዝ እዚ ኣባል ሃገራት ኤውሮጳዊ ሕብረት ክሳብ 2030 መጠን ትፋእ በከልቲ ጋዛት ናብ ዜሮ ንምውራድ ኣውጺኤንኦ ዘለዋ መደብ ክትግበር ዘሎ ተኽእሎ ጸቢብ ምዃኑ ክኢላታት ኣከባቢ ገሊጾም። ብከላ ኣየር ኣብ ኤውሮጳ ጥራይ ዘይኮነ፣ ብደረጃ ዓለም ሓደ ካብ ቀተልቲ ባእታታት ኮይኑ ከም ዘሎ ዝጠቐሱ ጸብጻባት፣ ብሰንኩ ዓመታዊ ልዕሊ 7 ሚልዮን ናጽላታት ህይወቶም ከም ዝስእኑ የረድኡ። ነቲ ተርእዮ ንምግታእ ሓባራዊ ስጉምትታት ይውሰድ ስለ ዘየለ፣ ሳዕቤናቱ ኣብ ዝመጽእ ቀረባ ዓመታት ክዛይድ ከም ዝኽእል ይእመት። ክሊማዊ ምምዝባል ሓደ ካብ ቀንዲ ቁጠባውን ጥዕናውን ብድሆታት ዓለምና ኮይኑ ከም ዘሎ ክኢላታት ይጠቕሱ። ነዚ ሰዓት ዝተዳለወ ዜና መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ሆስፒታል ሓሊበት ንግዳያት ቃጸሎን ናይ ዓጽሚ ጸገማት ዘለዎምን ሕክምናዊ መጥባሕቲ ይካየድ ኣሎ። ኣብ ንኡስ ዞባ ማይ ምነ ገስጋስ መደብ ትምህርቲ ንዓበይቲ ተገምጊሙ። ኣብ ባልዋ ናብ ካልኣይ ደረጃ ኣገልግሎት ትምህርቲ ምጅማሩ ንቐጻልነት ትምህርቲ ዓቢ ባብ ኣርሕዩ። ኤውሮጳዊ ሕብረት ኣብ ዋጋ ዝሽመት ጋዝ ገደብ ንምግባር ዘካየዶ ኣኼባ ፍረ ኣይተረኽቦን። ኣብ ቡርኪና ፋሶ ልዕሊ 1 ሚልዮን ተምሃሮ ካብ መኣዲ ትምህርቲ ክእለዩ ተገዲዶም ከም ዘለዉ ተሓቢሩ። ቱርኪ ኣብ ሶርያ ዘካየደቶ ደብዳብ ልዕሊ ሓደ ወተሃደራዊ ኣሜሪካ ቀጥታዊ ስግኣት ከም ዝነበሮ ፔንታጎን ኣተሓሳሲቡ። ንሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ።